ግን ኣብ መወዳእታ ህዝባዊ ግንባር ዕድለኛ እዩ፣ ነቲ ንሱ ዝደልዮ እዝን ቁጽርን ከምጽኦ ክኢሉ እዩ። ናትካ መራሒ ባዕሉ መንገዱ እንዳረኣየ ትኸይድ፣ ባዕሉ ከዓ ዋጋ፣ ባዕሉ ከዓ ውድኣልካ። ጸገም ተለዎ ከዓ ነቲ ጎኒ ዘሎ ሓግዘኒ ይብለካ፣ ንስኻ ኣለኻ ናብኡ። ንሶም ከምኡ ዝበሃል ነገር ኣይፈልጦን እዮም። ብኸመይ ክዋግኡ እዚኦም? ስለዚ እቲ ግርጭት ሓድነት ናይ ኣንጻራት ዝበሃል ዘሎ ኩሉ ሳዕ ከዓ ንሱ እዩ ዝደፍእ። ናይ ውድብ ኢንፊጅን ዝነበረ ሽዑ ብጎማ ኮይኑ እታ ቱቦ ብቲ ጫፋ እያ ትመጽእ። በዚ እቴ ቅድም ሓጺበያ ዋላ በቲ ናይ ሽዑ ናይ ብሓቂ እያ ይገርመካ፣ ብማይ ጌርካ ትሓጽብ፣ ድሓር ብሳላይን ግላቭ ድበሃል የብልካን። ቅልጥፍ ቅልጥፍ ኢለ እታ ህይወቱ ከመይ ትድሕን፣ ድሕሪኡ ኣንቲባዮቲክ ወሲዶም ክሓዊ ከም ዝኽእልሲ ተስፋ ትገብር ኢኻ። ክፍለ ሰራዊትና መጥባሕቲ ኣሃዱ ኢልና በዚ ናይ ኩበ ምስ ከድና፣ ሕጂ ምስቲ ግመ፣ ምስቲ ኣግራብ፣ ምስ ኩሉ ውጉኣት ክመጸካ ከሎ ክንደይ ይጽበ? ሓደ ውጉእ እንዲኻ ትጽበ። ንዓና ግን ሓሙሽተ ውጉኣት መጹና። ምኽንያቱ ካብቲ ጎቦ ኩበ ክወርዱ ከለዉ በቲ ማይ ሻሕታሕታ ሕብሉ እሞ ንሱ ወድቕ፣ እቶም ካልኦት ወድቁ። ሕጂ ኣብ ገለ ግዜ ሲ ካብቶም ውጉኣት ዝመጹና ነበሩስ እቶም ብታህሳስን በቲ ጨዓን በቲ ግራብን ዝህረሙ ነበሩስ ናቶም ዓቢ። ሸተት ምስ በልካሲ፣ ሓንሳእ እንድሕር ወዲቕካስ፣ ከምዚ ቆልዓ ሸተት ዝብል፣ እዚ ሸተት ዝጻወቶ ኣብዚ መጻወቲ፣ ከምኡ ኢኻ ትኸይድ። ሓንቲ ዝዝክራ፣ ዮሴፍ ዘመድ፣ መራሒ ናይቲ ብረት እዩ ነይሩ። ከም ሓላፍን ከም ክሳይን፣ ንሕና ኣብ ሓበሬታ ንሕብር ነይርና። ሸተት ኢሉ፣ ንሓደ ሰብ ቡምባ ደንጉዮሞ ክቕበሎ ኢሉ ምስ ከደሲ፣ እንዳጎየየ ከይዱ ተቐቢልዎ። ሒዝዎ ሸተት ምስ በለ፣ ሸተት ነተን ቡምባ ከይድርብየን ሸተት ኢሉ፣ ኣብ መጨረሻ እዛ እዝኑ ተቐርጢማ ማለት እዩ። እዛ ንእሽተይ እዝኑ ተጨሪማ። ብዝኾነ ሓኪም ስለ ዝነበረ ሰፋፊዎ ገለ። እቲ ነቲ ውጉእ ሒዙ ዝመጸ ኸዓ፣ "ዶክተር፣ ኣብዚኣ ንእሽተይ ኣላትኒ" ገለ ይብለካ። ርእይተ በቃ ዓቢ ጅላዕ ዝስፈ። እሞ ክሰፍያ ናይ ሓንሳብ ጽናሕ ስጋብ እዚ እቲ ታህሳስ፣ እቲ ማይ ከዓ ጨፈፍ ስለ ዝብል፣ ነቲ ስተሪል ክትገብር፣ ግለ ክትገብር ጸገም ነይሩና። ሕጂ ሓንሳብ እሞ ጽንሑ፣ ከመይ ጌርና ክንጸንሕ ዶክተር? እሞ እዚ ደኣ እሞ ኣብዚ ንድሕከም ኣበይ ክትከይድ ደኣ ትበልካ? ኖ፣ ኖ። እዚ ደኣ ናይ ጨዓ እኳ እዩ፣ ናይ ግራጭ እዩ፣ ናይ ግራጭ እዩ እዚ። ናይ ጨዓ እዩ፣ ናይ ገረብ እንድዩ። እሞ ምስቶም ውጉኣት እኳ እዚ ካብቶም ውጉኣት ንላዕሊ እዩ። ኖ፣ ኖ። እቲኣቶም ተወጊኦም እዮም፣ ንሕና ግን ክነርክብ ኣለና እዮም ዝብሉኻ። ሓደ ንሱ ጸገም ነይሩ። ብብዝሒ እቶም ውጉኣት ሓደ ውጉእ ዘይኮነ ዝመጽእ ነይሩ፣ ሓሙሽተ ውጉኣት። ሕክምና ቦጦሎኒሲ ዝሰራሕናዮሲ ዳርጋ ውሑድ እየ ዝብል ኣነ። ንምንታይ? ሕክምና ክፍለ ሰራዊት እግሪ እግርና እዮም ዝጎዩ ነይሮም። ሕክምና ክፍለ ሰራዊት ከኣኒ ብቐጥታ ቅበሉና ስለ ዝነበሩ ብዙሕ ሽግር ኣየጓነፈንን። ብጣዕሚ ጽቡቕ ስራሕ፣ ጽቡቕ ኣወዳድባ ናይ ስራሕ ስለ ዝነበረ ናይ ብሓቂ ተዓዊትና። ልዕሊ ኩሉ ግን ደቂ ኣንስትዮ ክምስገና ዝግበአን፣ ምኽንያቱ መብዛሕትኡ ናይ ሕክምና ስራሕ ደቂ ኣንስትዮ ስለ ዝበዝሐኦ፣ ካብ ነንሕድሕድ ከኣ እዚአን ከኣ እናተጓየያ፣ ቦርሳ ኣነ እየ ዝሽከሞ እናበላ፣ እዚ ኩሉ ጉያታትን እዚ ኩሉ ገለን ከኣ ካባና ከይተፈልያ ከኣ ተሰሪሑ እቲ ስራሕ ብጽፉፍ። እንኮ ዒላ ክትከይድ ከላ ከኣ ወይ 130 ከኣ ኣብቲ ትሕቲ ኣሎ። ስለዚ ኣብ ዓደረሶ ዘሕለፈቶ እዛ ኣሃዱ እዚኣ ርሱን ቅሱን ኩነታት ኣይነበረን። ብዝኾነ እቲ ተልእኾ ከኣ ተገይሩ ማለት እዩ። ስጋብ ክንደይ ህዝባዊ ግንባር ሓያል ምዃኑ ልደታ ዝበሃል እንድሕር ዝክሮ ኮንኩም ምሩኽ ነይሩ። እዚ ምሩኽ እዚ ተሃሪሙ መጺእና። ልክዕ ምስ በዓል ወዲ ሓጂ ተሰዊኦም፣ መራሕቲ ሓይልታት ሽዑ ሰለስተ ተሰውኡ ነይሮም። ሕጂ እንታይ እየ ክገልጽ ደልየ? ስጋብ ክንደይ እቶም ኢትዮጵያውያን ተወፍዮም ዝሰርሑ ከም ዝነበሩ እቶም ምሩኻት ናህና እውን ኣብዚ ክዝከር ዘይግብኦም፣ እቶም ናይ 96 ተወጊኦም መጺኦምና እዮም። በዓል ልደታ ዝክሮ፣ ደሓር ግን ኣብ ማእከላይ ሕክምና ምስ ከደ ብቴታኑስ ተሰዊኡ። ቴንዳ ሓንቲ እያ ነይራትና። ሓንቲ ቴንዳ ናትና፣ ንሳ ኸኣ ኦኣር እያ። እዚኣ ኦኣር ንመጥባሕቲ ጥራሕ ንጥቀመላ። እቶም ውጉኣት ምስ መጹ ኣብ ትሕቲ ገረብ እዩ። ሕጂ እዚኣ ገረብ እዚኣ እንዳ ኣብዶመን እያ ንብላ። እዚኣ ገረብ እዚኣ እንዳ ቸስት፣ እዚኣ ገረብ እዚኣ ኸኣ እንዳ ሄድ ኢንጁሪ። እቲኦም ሶፍት ቲሹ ደሓን ዝኾኑ ከኣ ኣበይ እዩ? ኣብቲ ላዕለዋይ ሸንጭሮ እዮም ዝኣትዉ። ንውሽጢ ነእትዎም ምእንቲ ከይሞልቁና፣ ሓደ ከይሞልቁና እዮም፣ ካልኣይ ከኣ እቲ ቁስሊ ደሓን ዝንቀሳቐሱ ዘዝኽብኡ ክኾኑ ኢልካ እዮም። ካብቲ እንዳ ኣብዶመን ናብ ኦኣር፣ ካብኣ ንምለስ ናብኣ እንዳገበርካ ኢኻ ክትሕክም ደሊ። ሕጂ እንታይ ጸገም ምስ ዛዕዛዕ እቲ ማይ እቲ ገረብ ጨፈፍ ስለ ዝብል እቲ ማይ ውጉእ ከኣ እንታይ ኮነ ክማሞቕ ኣለዎ። ኣብዶመን ተሃሪሙሲ ደም ኣፍሲሱ እዩ። እዚ ደም ከኣ ኩሉ ግዜ እንድሕር ፈሲሱ እንታይ እዩ ሙቐት ናይ ምቁጽጻር ዓቕሚ ናይ ሓደ ሰብሲ ይደክም እዩ። ስለዚ ቁሪ ፈጥፈጥ እዮም ዝብሉ። ሕጂ እንታይ ክንገብር? ቴንዳ የለን፣ ኣብ ቴንዳ ከይነእትዎም። ኣብ ትሕቲ ገረብ እዩ። እንታይ ንገብር? ንኩላቶም ኮቦርታ ነውድቐሎም። ንኩሎም ኮቦርታ ንገብረሎም። ኣብዚ ኮቦርታ ነብሶም ተኸዲንካ ስጋብ መዓስ እያ? ስጋብ ትመልእ ማይ። ሕጂ ማይ ምስ ዘቕበበት ናብ ነብሶም ክትለግቦ ምስ ጀመረት፣ "ዶክተር፣ ኣኳዶዮ ተመሊኣ" ይብሉኻ። ትመጽእ ትጸምቋ። መሊስካ ንኸኖም። ሽዑ ቆብተይ ሙቐት ዝስምዖም ማለት እዩ። ስጋብ እቲኣ እቲ ኪፍኪፍታ ማይ ስጋብ ዝመልእ። ከምኡ እንዳገበርና፣ ከምኡ እንዳገበርና ነቲኦም ኩላቶም እንዳ ቸስቲ ዶ፣ እንዳ ኣብዶመን፣ እንዳ ገለ እንዳበልና፣ ሓንቲ ጽብቕቲ ግን እንታይ ነይራትና? ሎሚ ዝተወግኡ ናይ ግድን ምሸት የለውን። ሎሚ ሙሉእ መዓልቲ ተቐቢልካ፣ ሙሉእ መዓልቲ ኦኣር ክትጸብሕ ውዒሉ፣ ምሸት ዝኾነት ማካይን መፅየን ቀዳምነት ተዋሂቡ ንኩላቶም ናብ ማእኸላይ ሕክምና ወይ ከዓ ናብቲ ዝግብኦ ቦታ እዮም ዝኸዱ። ስለዚ ሕጂ ኩሉ እዚ ምድርራብ የለን ናይቶም ህሩማት ሆስያት። እቲ ፅቡቕ ናትና ከዓ በዓል ጣንጡ ነይረን፣ በዓል ዶክተር ጎይትኦም ገለ ክጠብሑ ውዒሎም፣ ዋላ ሙሉእ ለይቲ ጠቢሖም ድሓር ኣይድቅሱን እዮም። ከይዶም ነቲኦም ዝጠብሕዎም ከዓ ክሕክምዎም ኣለዉ። ክሕክሙ ኣለዉ። ንሕና ከዓ ድቃስ የለን። ከተራግፍ ኣለካ፣ ክትፅዕን ኣለካ። መሊስካ ከተራግፍ ኣለካ፣ ክትቅበል ኣለካ። ብከምዚ መልክዕ እዩ ዝስራሕ ነይሩ። ሕክምና ክፍለ ሰራዊት ይኹን ዋላ እቲ ካልእ ቦታታት ሕክምናና። እዚ ኩሉ ውጉእ ዝኸይድ ዘሎ ናብ ሕዳ እዩ ዝኸይድ። ብቁፅሪ ብዙሕ እዩ። 800 ዝኾነ ውጉኣት ዝበፅሕሉ እውን ነይሩ እዩ። ነዚ 800 ውጉእ እዚ ብዘይካ ትኡ ዝነበረ ኣባል ሓንቲ ዶክተር እያ ነይራና። ዶክተር ኣለም ተኽሉ። ብተወፋይነት፣ ብፅፈት፣ ብቕልጣፈ፣ ብውሕልና፣ ብምሕደራ ተመክሮ ዝፀንሓ ሰብ ስለ ዝኾነት፣ እዚ ኩሉ ሰብ ማኔጅ ጌርና ኢና። ሰራዊት ናህና ኣብ ሕክምና እንተበፂሕና ሲ ትፋስና ኣይትሓልፍን እያ ዝብል ስምዒት ነይርዎም። ንሕና ከዓ ንሳን ስለ ዝፈልጥ ንዝኾነ ውግእ ካብ ዓቕሚ ንላዕሊ እንተዘይኮይኑ ከይስዋኣና ምናና ኣብ ቦታና ከይስዋእ ኩሉ ነገር እያ ንገብር ነርና። ስለዚ እቶም ኣባላት ይኹኑ እቶም ካልኦት ይኹኑ፣ ስለዚ እቲ ካልእ ፀገም ከዓ ዋርድያ ናይቶም ናይ ኣፍራስ፣ እንዳ ኣፍራስ እያ ንብሎም ነርና፣ እቶም ሶፍት ቲሹ ኣብዚ ክትሕክም ውዒልካ በቲ ከዓ ሰለስተ ርብዒ ናበይ ከይዶም ኣለዉ? ድፋዕ ከይዶም ኣለዉ። ሞሊቖምኻ ኣለዉ። ንከይሞልቆኻ ክልተ ሰለስተ ሰብ ጌርካ ትሕልዎም። እንተ ምሸት ከይድካ ርኢ ተብል ዳርጋ ኩሉ ሰብ ናበይ ከይዱ ኣሎ? ቆብቴ ምስ በልዐ ምስ ሰተየ ደሓን ምስ ተሰምዖም ንድፋዕ ተመይሶም ኣለዉ። ካልኣይ ግዜ መይሶም ተወጊኦም ከዓ መፁኻ። ምሽ መፅያ ካብ ኣሞያ ትብሎም። ድሓን ነይራ፣ ሕጂ ግን ንእሽተይ ከዓ ትር ኣቢለ ደኣ ገለታትን ገብሩኻ። ብፍላይ ንመን የድንቕ? ነተን ደቂ ኣንስትዮ ናህና ምስ ባህሪ ናታተን፣ ምስ ሸታሕታሕ ኣምላኽ ዝሃበን ከዓ ባህሪ ኣሎ። ኣብዚ ናታተን ዝነበረ ተፃዋርነት እቲ ናይ ወዲ ተባዕታይ ብፍሉይነት ትሪኦ ትኽእል ኢኻ። ግን ናታተን መግለፂ የብሉ። ናይ ደቂ ኣንስትዮ ታሪክ ኣይተገልፀን ኣሎ። ብግብሪ ኣብዚ ርእይዎ። ምኽንያቱ ንዓና ናይ ህሞትን ሕየትን እዩ። ካብ ዘምፅኻ ኣምፂኻ ሰራዊት እንዳወሰኽካ ኢኻ ክትተክል ዘለኻ። እሱ ከዓ ንጎላጉል ተመሊሱ ናብቲ ዝነበሮ ክመልስ እዩ ነይሩ። ሕጂ እዚ ስለ ዝኾነ እቲ ኣብ ሜዳ ዝተሰርሐ ስራሕ ኣብ ኩሉ፣ ኣብ ወታደራዊ፣ ኣብ ፖለቲካዊ፣ ኣብ ኩሉ ብግብሪ ርኢናዮ ማለት እዩ። እዚ ኣብ ናይ ሰሜናዊ ባሕሪ እዩ። ሓንቲ ካብ ጸላኢ ዝተላእኸት ናይ ስለያ ኣሃዱ መጺሃና ነይራ። ሓደ ሰብ እዩ። ብኣማኑኤል፣ መራሕ ሓይሊ ኣማኑኤል፣ ካብ እንዳ ኣምነ ተኽለ ናይ ፍሸይ ናይ ምራራ ንጸጋም ናብ መንሽሙ ዘብል እዩ ሰሊሙ። ክስልም ከሎ ግን ምስኪን፣ ዋላ ሓንቲ ዘይብሉ፣ ተልእኾ ዘይብሉ ከም ዝኾነ ሰብ ክስልም ከም ዝመጸ እዩ ሰሊሙ። ኣብ መወዳእታ ተሰሊሙ ምስ ኣማኑኤል ምስ ኣረከቦም ንበዓል ነዞም መራሕቲ በጠሉንታትና፣ መራሕቲ በራጊድ፣ ምስ በዓል ወዲ ወርቁ፣ ምስ በዓል ስምኦን፣ ምስ በዓል ወዲ ካሕሳይ ምሉእ መዓልቲ ምስኦም እዩ ውዒሉ። ክውዕል ከሎ ዋላ ሓንቲ ዝኾነ ነጸበራቕ ሰሊሙ ከም ዝመጸ እምበር ዝኾነ ንስለያ ተልእኾታት ከም ዘይነበሮ ዋላ ሓንቲ መግሃዲ ይነበሮን። ኣብዚኣ ፍልይቲ ምሉእ መዓልቲ ምስኦም ውዒሉ። ሽጋራ እውን ወልፊ ስለ ዝነበሮ ጓል ዛግር ንጽህቲ እያ ትበሃል፣ ንጽህቲ ግርማይ። ነዚ ሰለመ ብምድንጋጽ ቀጠፍ ለፊፋ ክትባ ውዒላ። ቀጠፍ ለፊፋ ሂባቶ፣ ቀጠፉ ገይሩ ኣትኪኹ፣ ምኽንያቱ ናይ ሽጋራ ወልፊ ነይርዎ። ድሕሪኡ ግን ሰዓታት ምስ ኣኸለ ናብ እንዳ ስለያ ናትና ስለ ዘመሓላለፍዎ፣ ምስ ተመሓላለፈ ቦታ ከርእዮም ናብቲ ብወይዘር ኢልና መጸውዒ ንህቦ ነበርና ኣማኑኤል እዩ። ናብኡ ምስ ወሰድዎ እቲ ወተሃደር ካብኣቶም ኣምሊጡ። ኣምሊጡ ካብኡ ንታሕቲ ንመንተብለ ገጹ ንኣፍ ገርገር ቁንቁል ኣፉ ወሪዱ። ንሳቶም ብኡ ተኹሲ ጀሚሮም ኣይሃረምዎን። ንሕና ኸዓ ኣጋጣሚ ንጸሓፍላም ንኹዶ ገጽና ንብገስ ስለ ዝነበርና ኣብዛ እዋን እዚኣ ኸዓ ንሕና ጎፈጎፍ ንበሃል እሞ ኣነ ካብ ሓደ ምሳይ ዝነበረ ቴድሮስ ዝበሃል ብረት ይምንጥል። ደሓር ንሕና ኣይፈለጥናዮን፣ ስለያ ድዩ ዋት ኣይፈለጥናዮን፣ ግን ጸላኢ ኣብ መንጎ ኣትዩ ኢልና ስለ ዝሓሰብና እዚ ጸላኢ እዚ ኸዓ ዕንህኒ የብለና፣ እቲ ኣሃዱ ጉዕዞ ይቕጽል። ኣነ ምስ ሓደ ናይ ስለያ ናትና ንኸዶ ደው ነብሎ፣ ተኩስና የማን ጸጋሙ ደው መሰበልናዮ። ደው ይብል፣ ጭኩን ነይ ይብለና። ጭኩን እንተኾይኑ ደኣ እሞ እንታይ ክንገብሮ ንዓበለ ያላ እንተበልናዮ፣ እቲ ሓደ ናይ ስለያ ንዓይ ገዲፉኒ ይኸይድ። ኣብ መወዳእታ እቲ ወዲ ኸዓ፣ እቲ ናይ ጸላኢ ወተሃደር፣ ኣነ ፈሪሐ እየ፣ ክትቀትለኒ ስለ ዝደለኻ፣ ክትቀትለኒ ስለ ትኽእል፣ ብዝተኻእለ መጠን ኣይከይድን ይብለኒ። ኣነ ሕጂ በይነይ ተሪፈ። ኣብ መወዳእታ፣ ዋ፣ እሞ እንታይ ደኣ ክገብሮ? እንታይ እሞ፣ እንታይ ኢኻ ትደሊ ዘለኻ ብሎ፣ በቲ ቋንቋኡ፣ ጥይት ኣውጻእ የብለኒ። ኣነ ሕጂ መሲ እዩ፣ ሰዓት 6 ኮይኑ እዩ፣ በይነይ እየ ተሪፈ። ነታ ቃልሃ፣ ነታ ጥይት እንታይ ገብራ? የውርዳ፣ የውጻ። መሰ ኣውጻእኽዋ በተግ ኢሉ። በተግ ኢሉ፣ ሃዲሙ። ሃዲሙ፣ እንዳተጓየና ናበይ ንጥወ? እንዳ ኣምነ ተኽለ ንኣቱ። እንዳ ኣምነ ተኽለ ምስ ኣቱ፣ ሕጂ ኣነ እታ ጥይት ረሲዐያ፣ ስሕብ ተበልኩ ቃታ ክሃርሞ ኢለ፣ ቂም ኢላ፣ ዋላ ሓንቲ የብላን። ኣብ መወዳእታ ሕጂ እንዳተጓየና፣ እንዳተጓየና ምስ ኣተና፣ ኣበይ የርክቦ? እንዳ ኣምነ ተኽለ ብትሽግሹግ ምስ ኣተና የርክቦ ኣነ። ደሓር ጨዓ እዩ፣ ኣዝዩ ገረብ እዩ። እንዳተጓየና ምስ ኣተና፣ ሕዝ ከብሎ፣ ከርክብ ከብሎ ከለኹ፣ ምልስ ኢሉ ሻምብቆ ብረት ሒዘለይ ማለት እዩ። እታ ሻምብቆ ብረት ብሓይሊ መንዚዐ ንድሕሪት ደርብያ። ኣብ መወዳእታ ብሕንቆ ተታሒዝና፣ ሕንቆ ስራሕ ኮይና፣ ምኽንያቱ በይንና ኢና፣ ዋላ ሓደ ሰብ የብልናን። ኣሃዱ ከይዱ እዩ፣ ሰዓት 6 ኮይኑ እዩ። ኣብ መወዳእታ ናይ ስለያ ናትና ሓደ መጺእኒ፣ ካብቶም ዝሃደሞም እንዳፈተሸ፣ እንዳፈተሸ ምስ መጸ፣ ኣብኡ ገርገር ንበሃል ንቃለስ ንጸንሖ። ኣብ መወዳእታ ክሃርሞ ደሊ ብጥይት፣ ኖ፣ ሕጂ ንዓይ ከይትልክመኒ፣ ስጋብ ሕጂ ጽኒሐ እየ። ድሕሪኡ ግን ንዓይ ከይትልክመኒ፣ ስለዚ እዛ ጥይትካ ሒዝካ ጥራሕ ሕጂ ፊልም ርአ፣ ኣነ ሕጂ ናይ ዘለኒ ክሰርሕ እየ ብሎ። እሱ እውን ኣውዲቐዮ ዘይኮነስ ፈሪሑ፣ ፈሪሑ ኣውዲቐዮ። ኣብ መወዳእታ ኣነ ብታ እዋን እቲ ሓሪቐ ስለ ዝነበርኩ፣ ንወዲ ዓመና ብሓንቲ ጥይት ዘይኮነ፣ ነቲ ናይ ስለያ ናህና ብሓንቲ ጥይት ዘይኮነስ ብ30 ጥይት ይህረሞ ኢለ። ደሓር ምስ ፈተሹ ናህና ናይ እንዳመፁ ከለዉ ዘይተኣደነ ገንዘብ ኣብዚ ካልሲ ጸኒሕዎም። ኣነ ብድሕሪኡ ብመንተብለ ገይረ ንሰሎሞን ኣትየ ምሸት ንበይነይ፣ ዋላ ሓደ ሰብ ኣይነበረንን። ኣብቲ ምርብራብ ዝተኸፍለ ከቢድ ዋጋ እንድዩ። ኬል መለስ ተወጊኡ ምሳይ ከይዱ። ማይ ለየእትው ምስ በልናሲ፣ ንጎ ምጽእ ኢለ ኣብ ሳልሳይ መዓልትና፣ ምክንያቱ ጋሕቴላይ ውዒልና ኣብ ጽባሒቱ ምስ ከድና ነፋሪት መጺኣ ነታ ሕክምና ተሃርማ። ኣብዛ ሕክምና ምስ ተሃረመታ ሕጂ ንባዕሉ ዶክተር ሰመረ ኣብኣ ተሃሪሙ እግሩ ተሰይሩ ዝኸይድ ንሱ ካብኣ እዩ ዝብገስ። ካልኦት ውግኣት ከኣ በዓል ወዲ መለስ ከኣ ህሱያት ስለ ዝነበሩ ንመጥባሕቲ ኣትዮም ነይሮም። ኣብዚኣ የብሉ እሞ ንዓና ነቶም ኢድና ዝተሃረምና ናብቲ ጎቦ ፋሕ በሉ ክብሉና ከለዉ መኪና መጺኣ ነቶም ህሱያት ትወስዶም ወራር። ብግስ ምስ ኣበለቶም ሄሊኮፕተር መጺኣ። ከይና ሄሊኮፕተር መጺኣ ነታ ማኪና ተሃርማ። ቅድሚ ምህራማ ግን እቲ ኣውቲስታ ዝወሰዶ ክርስሳዕ ዘይብሉ ዛንታ ኣሎ። ተጓዩ ነቶም ዓቕሙ ዝኾኑ ከልዕሎም ዝኽእል ካብዛ ማኪና ሰንዲዎም ኣብቲ ግራት። ነቶም ዘይክእሎም ክብድ በልዎ ድዮም ህሱያት ዝኾኑ ከኣ ሒዙ ቁሩብ ካብኣ ፍልይ ኣቢልዋ ሃሪማታ። ኣብዚኣ በዓል ሚካኤል መለስ ምስዛ መኪና ተለኪሞም ተሃርሙ ኣለዉ። ካብኡ እውን ተሃሪሞም ዝወፁ እውን በዓል ርሻን ተስፋልደት ንብሎም ኣባላትና እውን ኣለዉ። ደጊሞም ካብቶም ዝበሉ እሞ ናይ በዓል ሚካኤል መለስ መስዋእቲ እውን ብፍሉይ፣ ምክንያቱ ፍሉያት ኣብቲ ኣሃዱ ዝነበሮም ተራ ካብ ቤት ትምህርቲ ሰውራ ተበገሱ ኮይኖም ሲ ኣብቲ ኣሃዱ ብስነ ጥበባዊ ይኹን ብጅግንነቶም ይኹን ፍሉጣት ሰባት ብኸምዚ እውን ሓደ እቲ ኣውቲስታ ዝተፃወቶ ተራ ኣብ መወዳእታ ከዓ እቶም ኣብኡ ዝተለከሙ ክጠቅስ ይኽእል። ህዝባዊ ግንባር ኩሉ እዩ። ከመይ ሰሪሕና፣ ናበይ፣ እንታይ ዓይነት ኣተሓሳስባ ጥርኑፍ ዝኾነ ሓድነት እዩ። ህዝባዊ ግንባር ሓድነት እዩ። ህዝባዊ ግንባር ስነ ፍልጠት እዩ። ህዝባዊ ግንባር ብሄር እዩ። ህዝባዊ ግንባር ሃይማኖት እዩ። ኩሉ እዩ። ዕድለኛታት ኢና ንሕና እውን ኣብኡ ምስላፍና። ህዝቢ ኤርትራ ከዓ ንዑ ምርካቡ። ተመክሮ መካናይዝድ። ብርጌድ 34 ኣዛዚት መድፍዕን መራሒት መስርዕን ፈንቅል ስጋዕ ዛዛሚ ኩናት ከዓ እንኮላይ ኦፕሬተር ኮይነ እየ ኣትየ ማለት እዩ። ድሕሪ ምድምሳስና ደው እቲ ዝዓበየ ስትራቴጂያዊ ኣፅዋር ስለ ዝሓዝና ሙሉእ ምድለዋትና ተዳሊና ማለት እዩ። በዚ ኣጋጣሚ ነቲ ንጉስ ዝኾነ ስዉእ ተክለ ሃይማኖት ንጉስ ናይ መድፍዕ ክዝክሮ ደሊ። ንነብሲ ወከፍ ኣባል ነቲ መድፍዕ ከም ኣጻብዕቲ እካ ከም ትፈልጦን ከም ድላይካ ከም ትትኩሶን ከም ተንቀሳቕሶን ዝገበረ ኣብ ብርጌድና እዩ ማለት እዩ። ኣብኣ ብዙሕ ኢና ደብዲብና። ኣብኣ ከይረሳዕኳ ክሓልፍ ዘይደሊ ሓንቲ ሽግር ኣጓኒፋትና። ክልተ ቢኤም እንዲ ነይሩና፣ እቲ ሓደ ኣነ ሒዘዮ፣ እቲ ሓደ ከዓ ታደሰ ገብረ ሊባኖስ ሒዝዎ። እንዳተኮስና ከለና እቲ ሓደ ብረትና ካብ ክቱር ታህዋኽ ቀልጥፉ ቀልጥፉ ነቲ ብረት ከየስጠምናያ። ቢኤም ኩሉ ግዜ እንታይ ኣለዎ? ቃዕ ዝብል ኣለዎ። እቲ ሮኬት ሕጂ ንድሕሪት ተመሊሱ። ብጣዕሚ ኢና ዕድል ጌርና ማለት እየ። ዋ፣ ቢኤም ሮኬት ተመሊሱ፣ ሮኬት ተመሊሱ ተባሂሉ ሓንቲ ከይተቓጸለ ወይ ከይነደድና ተኣልዩ ማለት እዩ። ካልኣይቲ ከዓ ጸሊም ድሙ ዝበሃል ነይሩ ሽዑ መድፍዓጂ፣ ከምኡ ገይሩ ከየስጠማ ስለ ዝገደፋ ከምኡ ኮይና። ዕድለኛታት እየ ዝብል ኣነ። ስለምንታይ መስለካ ከምኡ ዝብል? እቲ ብረት እቲ ተቓጺሉ ነይሩ ተዝኸውን ቢኤም፣ ክልተ ቢኤም ማለት ግንባር ሙሉእ ማለት እዩ። ኣብኣ ኮይንና እንታይ ሽሙ ንሃርም ነርና፣ ንመን ኢኻ ትብሎ፣ ንበዓል ኩቦይን ንዓዲ ሩሱ ንገለመለ ንሃርም ነርና። እቲ ግንባር ግንዳዕ ብምሉኡ ኣብኡ። ድሕሪኡ፣ ድሕሪ ቁሩብ ግዜ ምስ ጸናሕና፣ ድሕሪ ኣዋርሕ ድማ ንናይ ኣስመራ፣ እዚ ናብ ኣስመራ ዝሃርም ነበረ። ናብኣ ሕጂ ኣብኡ እናበልና ከለና ኣነ ተሃሪመ። ኣነ ጥራሕ ዘይኮንኩ ምሳይ ከማኒ ሰለስተ ተሃሪሞም፣ ራብዐይቶም ኣነ። ተሃሪምና። ሕጂ ብኣ ክዝክራ ደሊ ከይረሳዕኳ ከይሓልፍ፣ ትምኒት ጸጋይ ትበሃል ነይራ ቆልዓ። ሕጂ ድምፂ ምስ ሰማዕኩ ኣነ እንታይ ደኣ ኢለ ብድድ ተበልኩ፣ እዚ ክትሳእ ኣይከኣልኩን፣ እግረይ ተሃሪመ ስለ ዝነበርኩ። ኣነ ግን እግረይ ከም ተሃረምኩ ኣይፈለጥኩን። ብድድ ተበልኩ፣ ዛህራ ትብለኒ፣ እግርኺ እኳ ተሃሪምኪ ዘለኺ፣ ደም ትርእዮ ዘለኺ ትብለኒ። ዋ፣ እወ ሓቅኺ ኢለያ፣ ኮምቦለስዮኒ ናይ ቶም ኣምሓራ እቲ ቀጠልያ እየ ገይረ ነይረ። እወ ሓቅኺ ኢለያ፣ መን ዳ እዮም ኢለያ፣ ሽዑ ባድመን ዑስማንን ኣማኑኤልን ኣምጻዮም በል ኣብ ዝብሎም። ኣምጻዮም ኣብ ዝብሎም ናባይ እዮም ዝጽዎም። ሕጂ ሶም፣ ሕጂ እንታይ ትብለኒ ንሳ እታ ቆልዓ ዝነኣሰት እያ ነይራ ኣብኡ። ሳና፣ እዋይ፣ ኣነ ክህረሞ ነይሩኒ ትብለኒ። ኦይ፣ እዚኣስ ንዛህራ ትሃርም እያ መጺኣ ዘላ። እታ ንዓኺ ብትሃርም ምስ መጸት ትምኒት ሽዑ ክትህረሚ ኢኺ። ሕጂ ግን እዚኣ ናተይ እያ ገለ ይብላ። ዘይርስዓ። ድሕሪኡ ንዓ ተኣኪብና ውረዱ በሉ ተባሂልና። በዓል ወዲ ሲኞራ ፈሊጦም ምሸት ሰዓት ጽልምትምት ምስ በለ 6፣ 6 ገለ ንኸውን ማንኪና ሰዲድልና ዮናስ ሽሙ ኣውቲስታ መጺኡ ንኹልና ወሲዱ ንድግድግታ ወስደና። ንድግድግታ ሕክምና እያ ነይራ ኣብታ ድግድግታ። ኣብ ካልኣይ መዓልቲ ኣነ ናፍቕ ናቕፋ እቲ ምህራመይ ክብድ ዝበለ ስለ ዝነበረ ንዓይ እንደገና ንኣፍዓበት ሰዱኒ። ኣብኡ መቸም ተሓኪመ፣ ድሕሪ ኣዋርሓት ቦታይ ይምለስ። ቦታይ ተመሊሰ፣ እንደገና ኣብታ ዝነበረኒ ብረት ኣብ 130 ክሳብ እዚ ናይ ኣስመራ ደብዳብ ጠጠው በል ክሳብ ዝብሉ ኣብቲ 130 እየ ነይረ። እቲ ዝኸፍአ መዓልቲ ዝብላ ኣነ ፈንጢሱ ንክመጽእ ለይቲ ሃንደበት ንቢዜን ኣሲድ ነበረ ታርጋ፣ ታርጌትና ንየማን ጥወይዎ በሃል። ምሉእ ለይቲ ክጠውዩ ሓድሩ፣ ክዘናበል ይኽእል እዩ። ከም ብሓድሽ ተኺልካ ብዙሕ ነገር ኣሎ መድፍዕ ክትከል። ምሉእ ለይቲ ሰዓት 5 ጀሚርና ተኹሲ። እዚ ምሕረት የሱስ ናይ ጊንዳዕ ኤምዳድን ውጉኣትን ኣብኡ እትዋ ኣለዋ። ሓደ ታርጌት ናብኡ እዩ ነይሩ። ኣነ ኦፕሬተር ዝነበርኩ እቲ ሓበሬታ ካብ ስዉእ ብርሃነ ወልደ ገባ ማእከል በጠሎና ንቕበል ነይረ። ለይቲ ምስ መዓልቲ ብዘይ ዕርፊ ሰዓት 5 ጀመርና፣ እስካዕ ሰዓት 8 ደበና ነይሩ። ሰዓት 8 ምስ ኮነ፣ እዚ ፋጎት ካብ ጎበቢዜ ዝድብደብ ፍሉይ እዩ። ሕጂ እንታይ ይብለና ማእከልነት ሓይልና፣ ብጀካ መድፍዕ ዓጅታት፣ ሓደ ክልተ ካብ ቡምባ ዝሕግዙ፣ ካልእ ሰብ ኩሉ ኣብ ቢንቶን ኣብ ጎበን እዩ ይበሃል። ኣብኡ ታት ይጽጋዕ ማለት እዩ። እቲ ቦታ መንቀሳቐሲ እዩ፣ ብፋጎት ተደብዲቡ እዩ ሓዲሩ። ውግሕ ምስ በለ ሰዓት 8 ምስ ኮነ፣ ከባቢ ጋሕቴላይ ኣየር መጻ፣ ከባቢ ጋሕቴላይ ክበጽሓ፣ እቲ ቦታ ቁሩብ ደሮና ሒዝዎ ሓዲሩ ጠሊ ስለ ዝነበረ ይርእያ። ሓበሬታ ከኣ ናይ መሬት ኣለወን፣ ምሉእ ለይቲ ክሕበር ስለ ዝሓደረ ብቢዜን። ካብ ሰዓት 8 እስካዕ ሰዓት 6 ናይ ምሸት እቲ ቦታ ተደብዲቡ። ከም ሕሱም እታ ቦታና ጥራሕ ንእሽተይ ክንድዚኣ ትኸውን እቲ መዳፍዕ ነበሮ። ቡምባ ዓቢ ገዛ ነይሩ ዝመልአ፣ እሱ እዩ ዝፍራሕ ነይሩ። ኣብ መጨረሽታ ናተይ ሬድዮ እውን ትህረም፣ መራኸቢ ይስኣን። ሕጂ ይሽገር እቲ ከባቢ፣ ሓበሬታ የሎን። እሞ ኩሎም እዮም ተሃሪሞም፣ እሞ ወይ ገለ ተባሂሉ ሰብ ተሰደዱ፣ ስጋር ስእማታ ሩባ። ካብቲ ኤምዳድ፣ ካብ ቤት ጽሕፈት እንዳ ወዲ ስኞራ ትስግርና ነይሮም። ክሰግር ደሊ የሎን፣ ጸልሚት እዩ ሩባ ብዓረዛ። ብርቱዕ ደብዳብ ውዕል ኣብ መጨረሽታ ምስ ሰዓት 6 ምስ ኮነ፣ ዕሸሽ ገዛውትና ነበረ ከማን ይቃጸል። ኣብኡ በዓል ሰማይነሽ ናይ ብሓቂ ዓቢ ታራ ጻወታ ነይረን። ሰማይነሽ ተኽለ ትበሃል ኣባልና፣ ራህዋ እዘን ዝበኩኻ ካብ ባጽዕ ኣትሒዘን ስጋዕ መጨረሻ ዛዛሚ ኲናት ዝነበራ እየን። ከምዚ እናተባህለ ካልኦት እውን ቆልዑ ነይረናና ንፉዓት፣ ካብኦም ዘይፍለያ ኣብየን ከማን ተጸግዓ ምስ ተባሃላ፣ ምስቶም ሓደ ሓደ ቡምባ ከተቐብሉ ዝተባህሉ ኣብየን ኣብቲ ጎልጎል ኮፍ ዝበላ ነይረን፣ እዚ ኩሉ እናተደብደበ። ኣብ መጨረሽታ ናይ ምሸት ሰዓት 6 መጺኦም በርቅን ወዲ ስኞራን ዝከረኒ፣ ምክንያቱ እቲ ድሕን ሰብ ኣላ ኣይተባሃለን። ኣጋጣሚ እቲ በዚ ሓቢንቶን ኣብ ገለን ኣጸጊዖሞ፣ እቲ ካልእ ከኣ ደሓን ጸኒሕና መጺኦም ደሓን ምስ ጸናሕናዮም መቸም ገሪምዎም። ብዝኾነ እቲ ኲናት ከምኡ ኢሉ እናቐጸለ ዓመትን ሽዱሽተ ወርሕን ኣብ ምርብራብ ከቢድ እዩ ነይሩ። ኣነ ክገልጾ ዝደሊ ግን ናይ ደቂ ኣንስትዮ ብዙሕ ኣይገልጾን። ደቂ ኣንስትዮና ብጣዕሚ ንፉዓት እየን። ኣብ ታንከኛ ተኾና ከም ሓካይም ኦፕሬተራት፣ ኣብ መዳፊዕ፣ ኣብ ረሻሽ፣ ብመድፍዕ፣ ብተኮስቲ ብረትን ናይ ኣጽዋርን ከኣ ኩሉ ዝተማሃራ እየን። ሓያላት መድፈዓጂታትን ኦፕሬተራትን ሓካይምን ነይረን። ከይዘከርካ ክስገር ዘይግብኦ ታንከኛ ንህና ባጽዕ ብዙሓት እዮም ተሰዊኦምና። ሕጂ ንታንከኛ መን ይትክኦ? መድፍዕ ይትክኦ። መዳፍዕ፣ መድፈዓጂታት ካባና ናብ ታንከኛ ከይዶም። ኣነ ሕጂ ኣብ ሕክምና እየ ኣለኹ ብሰዓት እዚ። ኣብ ሕክምና ከለኹ ኣነ ካብ ራብዓይ ሓይሊ ናብ ሳልሳይ ሓይሊ ከይደ፣ ናብ 122 ተቐይረ ማለት እዩ። 122 ክኸይድ ከለኹ 138 መስርዕ ኢና ነርና። ክልተ መስርዕ BM ሒዘን፣ ሽዱሽተ መስርዕ 130 ሒዝና። ሽዑ እተን መዳፍዕ ናይ 122 ምስ ጎደሉ፣ 130 ናብ ሓሙሽተ መስርዕ ጎዲሉ። ነፍሲ ወከፍ መስርዕ ናብ 122 ሓሓደ መስርዕ ከይድና። ምስታ ዝኸደት መስርዕ ናብ ሳልሳይ ሓይሊ፣ ናብ ሓይሊ ስዉእ ኮማንዲስ ተኽለሃይማኖት ወዲ ባጽዕ ክፍለ ሃይለን ዘለዋ ይኸይድ ናብኡ ማለት እዩ። ኣብኡ ከዓ መድፈዓጂ 122 ኮይነ። ኣዝዩ ከቢድ ኲናት እዩ ነይሩ። ብጣዕሚ ከቢድ። ኣነ ክገልጾ ከለኹ ከማን ሕጂ ከመይ ኢልና ወጺና ከማን ሕጂ ይገርመኒ ኣነ። ኣብኡ ሰዓት 3 ኢና ንትኩስ፣ እንታይ እዮም ኮይኖም እንድዒ፣ ሰዓት 3 ናይ ለይቲ ተኩስና። ክንደይ ቡምባ? ክልተ ቡምባ። ክልተ ቡምባ ምስ ተኮስና ተኸሺፍና፣ ንጎ ሰዓት 8፣ 6 መሊስና ቀጽሉ ንበሃል። በዓል ወልደ ገባ ኣብ ልዕሌና እዮም፣ ኩሎም እቶም ሓለፍትና ማለት እዩ። በዓል ኮማንዲስ ንባዕሉ ላዕሊ እዩ ምስኦም። እዚ ቦታ ምስ ተኸሸፈ ዘሎ ኣጽዋር ኢና ማለት እዩ፣ ዘሎ ኣጽዋር ማለት እዩ። ሕጂ እንታይ ተባሂሉ፣ እንታይ ትእዛዝ መጺኡ? ሓደ መድፈዓጂን እቲ መራሕ መስርዕን ኣብታ ብረት ኮኑ፣ ካልእ ውጹ። ቢንቶ ነይራና፣ ቢንቶ ኣቲና፣ እታ ቢንቶ ንእሽተይ ጭራ ነይራታ፣ ኩልና ኢና ቡምባና፣ ነብስና ኢና ኩልና። ሕጂ ኣነ ክትኩስ ኣርፊደ፣ ወደብርሄ መራሕ መስርዐይ እዩ። ሕጂ ወደብርሄ ዋላ እርማት ኣይበንን እዩ። እርማት ካብ ኦፕሬተር ሳራ እስቅያስ፣ ኦፕሬተር መራሒ መስርዕ ኢና ሽዑ። እርማት ካብ ሳራ እስቅያስ ዝቕበል። ሕጂ ኣዝዩ ብርቱዕ ጻዕሪ እዮም ገይሮምልና ሓለፍትና ሽዑ። ሳላ ጻዕሮም እምበር በቲ ዓቕምና በቲ ዕድሜና ከዓ ከምኡ ክኸውን ኣይግባኣናን። ግን ጻዕሮም ዳርጋ ሽዱሽተ ወርሒ ኮን ንሕና እቲ ብረት ዝፈልጥ ምዝገባ ይቀዳደም፣ ዝቐልጠፈ መድፈዓጂ ክኣቱ። እቲ ከምኡ ደሓን ኩን ዝበለ ኣብ ፊዚካል ደሓን ዝኾነ ከዓ ይስከም፣ የጉርስ ገለ። ሕጂ መድፈዓጂ የለን፣ ኣይመጽን፣ ካልኣይ መድፈዓጂ ደብዳቢ በርቲዕና። ሓንቲ ኣነን ወደብርሀን፣ ወደብርሀ የጉርስ መራሕ መስርዕ እዩ። ኣነ ይትኩስ። ከምዚኣ ኢና እናተኮስና ከለና ሰዓት 8 ከባቢ ኮይኑ የዕርፉ ንበሃል። የዕርፉ ተባሂሉ ሻሂ ፈሊሑ፣ እታ ቢንቶ ኮይንና ኢና ኩሉ ንገብር። ክንቆርስ ኢልና ኣቱ ምስ በልና፣ ኮፍ ምስ በልኩ መሊሳ ተኩሱ ይበሃል። ከይሰተና ከለና ኮፍ ከይበልና። እንታይ ይብለኒ? እሞ ጓዒ ተስእ ይብለኒ ወዲ ፍረ ሕጂ፣ ተስእ ጓዒ እተዊ፣ ተስእ ቀልጥፍ ይብለኒ፣ ከይቆረስና ከለና ማለት እዩ። ሳራ ከኣ እንታይ ትብልዋ? ንሳ እንድያ ኣብኡ ሓዲራ፣ ንሳ እንድያ ኣርፊዳ፣ ሕጂ ከኣ ሸሪፍ እያ በያ ይኺድ። መዝጊበ እያ ዝመጻኹ፣ ቡምባ ከማን ኣይተኮሳን፣ ናይ እግዚኣብሔር ኮይኑ። ኣነ ዝመዝገብኮ ሰሲኡ ተሰዊኡ፣ ድሕሪ ኣነ ተኩሴ እቲ ቡምባ። ድሕሪኡ ብረትና ይቃጸል ማለት፣ ናህና ብረት ናይ መስርዕ ፍቓዱ ብርሀ ይቃጸል። ዋላ ሓካይም እውን ክሕክምዎ ኣይከኣሉን ሸሪፎም፣ ምኽንያቱ በርቲዕና ደብዳቤን ክሓልፍ ሰብ። ሕጂ ዳርጋ ሜንታሊ ኢኻ ትቕየር፣ ምስቲ ደብዳብ ነፈርቲ ኣለዋ፣ ታንኪ ኣላ፣ ዋላ እዚአን ዝተኣኻትሎ ፋሉል ኣሎ ሽዑ፣ ኩሉ እዩ ኣቢልና፣ እቲ ቃንጫ ዕፉን ተቓጺሉ፣ ዘምጽእ ዋላ ሓኪም ተሳኢኑ። ሽዑ ኣነ ሕጂ ምስቲ ምሳይ ነይሩ ተሃሪሙ እሞ ከይተኮሰ ሕማቕ ስምዒት ተሰሚዕኒ፣ ናብታ ሓንቲ መስርዕ ናይ ኣብርሃም ጥጡሕ ዝነበረት መስርዕ ኣብኡ ነይራ፣ ሓኪም ጸጋ ትበሃል፣ ሳንጣ ነይሩ፣ ኣሳይ ነበረትን ሓይማ እያ ነይራ። ነቲ ሳንጣ ናታ ንኸምጽእ ናብኡ ከይድካ ኣይተረድኣኒ፣ ከይድና ኣምጺእናሉ። ሓኪም ነይሩ፣ ፍቓዱ ብርሀ ዝመርሓ መስርዕ ሓኪም ነይሩ ቀደም። እታ ሓኪምና ነበረት ዋላ ምስኡ እያ መጺኣ፣ ስላስ ትበሃል፣ ኣብዚ ሚኒስትሪ ጥዕና ኣላ ሕጂ፣ ክትሕክሞ ኣይከኣለትን፣ ኣብዚ ተቖሪጹ፣ እዚ ቆሪጸንኦ፣ ወዲ ብርሀ መጺኡ ይሕክሞ፣ ዋላ ሸሪፍ እውን ሽዑ መንግስተ ሰማይ ዋርሶ እንታይ እዩ ድብል፣ እንድሕር ኣነ እዚ ዘይኮን ኮይነሲ ንዓይ ኣይትሓኩምኒ ትኽሰሩ፣ ካልእ ኹም ግበሩ። ናበይ ዝኸይድ ነገርሲ ኣይትኽሰሩ፣ እንታይ ገበረ ይብል፣ ደሓን ዲኻ ኣለኻ ሸሪፈይ ገለ ኢልና፣ ሕክምና 96 ነይሩ ጥቓና። ናብኡ ንወስዶ ዕድል ኣይገበረን ከዓ ተቓጺሉ እቲ ሕክምና፣ ንጋሕቴላይ ከይዱ ዝወዲ። ካብ ጋሕቴላይ ነፍዓበት ከይዱ ኣብ ኣፍዓበት ስዋ ማለት እዩ ሸሪፎ፣ ሃብተ ሚካኤል ማለት ወዲ መስርዕ እዩ ነይሩ። መሰታይ ናይ ቃልሲ መዘናይ መዋፍርቲ፣ መዓስ ረሲዐካ ቀትሪ ለይቲ ልበይ ይኹን ዘሎ። ተራእዩኒ እቲ ናይ ትማሊ፣ ኣብቲ ኲናት ክትልግስ ፍቕሪ፣ መምህር ጽንዓት ድርሳንካ ሓቦ፣ ናፊቐዮ እቲ ናይ ዓንተቦ፣ ምሳኻ ወሰና ኣጅሩ። መሰታይ ናይ ቃልሲ መዘናይ መዋፍርቲ፣ መዓስ ረሲዐኪ ቀትሪ ለይቲ ልበይ ይኹን ዘሎ። ተራእዩኒ እቲ ናይ ትማሊ፣ ኣብ ገድልና ሓልዮትካ ሓይሊ፣ ኣደነትኪ ናይ ጽንዓት ሓቦ፣ ናፊቐዮ እቲ ናይ ዓንተቦ፣ ሰሓቕ ክወስን ኣጅቦ። ምርብራብ ግንባር ደቀምሓረ። ህዝባዊ ግንባር ድሕሪ ምፍራስ ግንባር ሰገነይቲ ኣብ ግንባር ደቀምሓረ መከላኸሊ መስመሩ ሓንጺጹ ዕምሪ ጎበጣ ኢትዮጵያ ንምሕጻር፣ ሰራዊት ኢትዮጵያ ድማ ብዝከኣሎ ክከላኸል እንተኾይኑሉ እውን ንህዝባዊ ግንባር ካብ ከባቢ ደቀምሓረ ከርሕቕ ካብ 29 ጉንበት 1990 ክሳብ 7 ሰነ 1990 ሓያል ውግእ ተኻይዱ ነበረ። ቀጺሉ እውን 609 ኮር ጸላኢ ካብ 19 ክሳብ 20 ሰነ 1990 መጥቃዕቲ ስለ ዝፈነወ ሓያል ናይ ምክልኻል ውግእ ተኻይዱ። ጸላኢ ኣብቲ ልዕሊ 30 ኪሎ ሜትር ዝርጋሕ መስመር ካብ ኣፈልባ ንደቡባዊ ምዕራብ ዝርከብ ብሓሊቦ ክሳብ ደቡብ ካብ ጎደይቲ ናብ ዓዲ ምሕጹን ዝርጋሕ ድልዱል መከላኸሊ መስመርን ዓቢ ናይ ሰብን ኣጽዋርን ሓይሊ ወሲኹ ኣደልዲልዎ ነይሩ። ንሕና ድልዱል ድፋዓት ሃኒጽና ኢና ኣብ ግንባር ደቀምሓረ። ኣብኡ ኣርባዕተ ክፍለ ሰራዊታት እየን ነይረን። ኣነ እታ ናይ 16 ጥራይ ክጠቅስ ዘለኒ። እንዳ ደቆ ዝበሃል ቦታ እቲ ዝቐረበ ድፋዕ ናይ ጸላኢ እዩ ነይሩ። ብውሕዱ 50 ሜትሮ፣ 55 ሜትሮ፣ ሰን ክኹዕታ ከለዋ ንሰምዐን፣ ንሕና ንኩዕት ከሎና ማዕረ እማን ምድርባይ ነይሩ። ኣብዚ ሕጂ እቲ ግንባር ብኹሉ ሸነኻቱ ነነድሕዱ ስለ ዝተሓላሎ፣ ዋላ ጸላኢ ተበግሶ ወሲዱ ዋላ ሓንቲ ክዕወት ኣይክእልን። ካብ ፎርቶ ናይ ማይ ሕጻ ሓንቲ ሓይሊ ናይ ኣምሓራ መጽያ። ተመሪሐን ብረተን ኣብ መንኩበን ተሰኪመን፣ ጸላኢ ኣሎ ድዩ ገና ይፈልጣ፣ ገለ ይፈልጣ፣ ትኽ ኢላ እዛ ሓይሊ ንእንዳ ደቆ መጽያትና ማለት እዩ። እንታይ ንግበር? ኣሕልፍዋ ተባሂሉ። ሱቕ በሉ፣ ድፋዕኩም ሒዝኩም የሕልፍዎ ተባሂሉ። እንተ ረኣናየን 107 ድየን፣ ፈቒደን ኣነ 107፣ 105 ንኾና ምስ ሓለፋና ንዓና ጎንና ምስ ሓለፋ ተኩሱ ተባሂሉ፣ ተኩስና። ዝወደቐ ወዲቑ፣ ዝሃደመ ኸኣ ሃዲሙ ንጉራዕ ኣትዩ ማለት እዩ። ንሕና ኣብኡ ውዒልና ምሸት፣ ኣጋ ምሸት ምስ ኮነ ተደራቢ ሓይሊ ብፎርቶ ማይ ሕጻ ዓዲ ንፋስ ትበሃል ዓዲ ልዕሊ ማይ ዕዳጋ ደላ፣ ብኡ ሓይሊ መጽእ ኣሎ ተባሂሉ፣ ንሕና ንድሕሪት ንማይ ሰራው፣ እዛ ዝባን ሰራው ትበሃል ዓዲ ደይብና፣ ብልክዕ ነበልባል ዝኾነ ሰራዊት መጺእና ኣብኡ። ብዘለና ተዋጊእና፣ ተዋጊእና፣ ኣጋጣሚ ስዉእ ኣይገደፍናን ኣብኡ። ውጉኣት ነጢሮም ዝኸዱ፣ ንሓንከስ እንዳሉ ዝወጹ ነይሮምና። ኣብቲ ቦታ ምስቲ ዝነበረ ጻዕቂ ናይቲ ውግኣት ይኹን ምድግጋም ናይቲ ህጁማት፣ ኣብቲ ቦታ ኣሰላልፋና ሞርታራት ነይሩ፣ እንደገና ዶሽካታት ነይሩ። እቲ ኣብኡ ዝነበረ ዶሽካታት ግን እቲ ናይ ሕረት ዳርጋ ባህርያዊ ድፋዓት ንጸላኢ ነይርዎ። ኣብቲ ዝባን ምስ ወጻኻ ኩሉ ኣኻውሕ እዩ፣ ዝኾነ ድፋዕ ክሰርሓሉ ዕድል ዝህበካ ቦታ ኣይኮነን። ንሱ ስለ ዝኾነ ሕጂ እታ ዝመረረት ኩነታት ናይ እታ ግንባር ኢለ ዝገልጻ ኣነ እታ ቦታ እቲኣ ኣዝያ ከባድ ኩነታት ከም ዝነበረት። እቲ ካልኣይ እንዳ ደቆን ከባቢኡን እዩ። ኣብዚ ናይ እንዳ ደቆን ከባቢኡን እቲ ድፋዕ ቅርበታት ነይርዎ። ጸላኢ ኸኣ ናይ ሞትን ሕየትን ክዋጋእ ኣብቲ ቦታ እቲ ናይ ግድነት እዩ። ጸላኢ ዓቕምታት ነይርዎ። ዓቕምታት ናይ ጸላኢ ካብ ናህና ዝተዓጻጸፈ ዓቕምታት ነይርዎ። በጽዋር እንተበልናዮ ይኹን፣ ብዓቕሚ ሰብ እንተበልናዮ ይኹን፣ ብኻልእ ኣተሓሕዛ ናይቲ ቦታታት። ንሕና እቲ ቦታ ሓደስቲ ኢና ከይድናዮ። ድፋዓት ለይትን መዓልትን እናተሰርሐ እዩ ዝህነጽ ነይሩ። ካብቲ ቦታ እቲ እንተለቒቑ እንታይ ሓደጋታት ከም ዝመጾ ጸላኢ ይፈልጥ ስለ ዝነበረ፣ ኣብቲ ቦታ እቲ ናይ ሞትን ሕየትን ክዋጋእ መደብ እዩ ሒዙ ጸላኢ። እቲ ክገብሮ ዝኽእል ጸላኢ ከኣ ይገብር ነይሩ እዩ። ንሰገነይቲ ሓሊፍና ማዕረባ መጺእና። ካብ ማዕረባ ግን ንሕና ከኣ ነዚ ፖርቶታት እዚ ምስ ወዳእና ምሸት ማዕረባ ሰጊርና ሓሊፍና ሓዲርና ንእንዳ ደቆ ዓዲ ሃርም ኢና ኣቲና። ንዓዲ ሃርም እተው ኢሎምና፣ ኣብ ዓዲ ሃርም ንእንዳ ደቆ ድሕሬና ጌርና፣ ኣብ ዓዲ ሃርም መሪር ውግእ ኢና ተኻይድና። እዚ ጸጋማይ ክንፊ ኣዝዩ ምስ ሰረየ ተኣሳሲሩ ሒዝዎ ስለ ዝነበረ፣ ካብ በዓል ዓዲ ዓግማይ፣ ዓዲ ምሕጹብ፣ ጎደይቲ፣ ማይ ሑጻ፣ ዓዲ ንፋስ፣ ሓሊቦ ኣተኣሳሲሩ እዩ ሒዝዎ ነይሩ ምስ ናይ ሰረየ ድፋዕ ማለት እዩ። ካብ ጸጋም ደግራ ሒዙ ንሓሊቦ ገጹ ዝኸይድ ናይ እንዳ 16፣ ንሃና ጸጋም ናይ ኣፈልባ ገምገም ነጀው ኣጸቢቑ ዝወጸ ሸነኽ ጸጋም ኣብቲ ገማግም ከም ንሕዝ ኮይኑ፣ ሸነኽ የማን ከኣ እንዳ 10 ቀንያ፣ እንዳ 52 መጺኦም፣ ከምኡ ኢልካ እቲ ተሓሓዛ ተለዋዋጥን ተቐያያርን እንዳኾነ ይኸይድ። ኣብ መወዳእታ ኣብ ውሽጢ 3 ወርሒ ካልእ መደብ መጽእ ማለት እዩ። ሓንቲ ወሳኒት ቦታ ነይራ፣ ታባ ህኮት ኢና ከማን ኣውጺናላ። እቲ ሽዑ ሕረት፣ እቲ ሕረትሲ ታባ ህኮት ኣውጺናላ። ነቲ ቦታ ማለት እዩ። ብዘይ ዕርፍቲ ኲናት እዩ ነይሩ። ሕጂ እቲ ኲናት መጀመርያ ገምጊምና ነርና። ኣብ መወዳእታ ሕጂ ኣፈልባ ኮይኑ ብርሽራሽ ብክልተ ኣፉ ድዩ ክሳይ እንዳገበረ ይሃርመካ። ጠጠው ክትብል ኣይትኽእልን ኢኻ፣ ኣፍ ልብኻ ከም ስለ ዝኾነ። ሕጂ ትምለስ ኢኻ። ሕቖ ኣድጊ ዓይነት እያ። ሕጂ ምልስ ኢልና ንውዕል፣ እሰን ከኣ ነኺሰን ኣብኣ ጸንሓ። ኣብ መወዳእታ ክሃጅማኻ ፍትና፣ እስኻ ከኣ ነኺስካ ስለ ዘለኻ ብድሕሪት ኣብኣ ትከላኸል። ከምዚ ዓንተው ዝበሃል ነበረ፣ ዓይኒ ሕዝ ከብል ከሎ ግን ንሕና ኢና ክሳይ ንገብር፣ ነጥቅዐን፣ ነስትኾን ማለት እዩ። ኣስቲኽናየን ንሓድር። ኣብ መወዳእታ ንግሆ ከኣ ከምኡ። ኣብኡ ዝተኸፍሉ ስውኣት መራሕቲ ጋንታት፣ በዓል መትከል ዝብልዋ መራሕቲ ጋንታ ነይረን፣ ኣብኡ እየን ተሰዊአን። እታ ናይ ሕረት ኣዝያ መራር ኩነታት እያ ነይራ። እቲ ቦታ ንጸላኢ ቃልዕ እዩ ነይሩ። ኣብ ማዕዶ ዝነበራ ረሻሻት ናይ ጸላኢ ኣብቲ ቦታ ክትውዕል ከም ዘይትኽእል ገይረን እየን ተቖጻጺረን ነይረን እቲ ቦታ። ኣብቲ ቦታ ብምድግጋም ህጁማት ናይ ምሸት ትግበር፣ ምሸት ተታሒዛ ትሓድር፣ ንግሆ ከኣ እሳተን ሕዞ። ምሸት ተታሒዙ ይሓድር፣ ምሸት ከኣ ናይ ቀትሪ ከኣ እሳተን ሒዘንኦ ይውዕላ። እቲ ምሸት ክገድፍኦ ከለዋ፣ ቀትሪ ከም ዝሕዝኦ እናፈለጣ እየን ዝገድፍኦ ነይረን። ንሕና ኣብቲ ናይ ምሸት ነቲ ቦታታት፣ እተን ኣሃታትና ናብቲ ቦታ ክኸዳ እንከለዋ እውን ዝኽፈል ዝነበረ ዋጋታት ቀሊል ኣይነበረን። ብፍላይ ከኣ ኣሃዱና ቦጦሎንና ዝያዳ ዝኸፈልናሉን ኣገዳሲ ቦታ ከኣ ዝሓዝናሉ ናይ እንዳ ደቆ እዩ ማለት እዩ። ምክንያቱ ኣነ ተወጊኤ ክመጽእ ከለኹ ኣብዚ ናይ ዝባን ሰራው ሒዝካ እንዳ ደቆ ቅድመና ማይሓ ድሕረና ጌርና ገምገም ናይ ዝባን ሰራው እዮም ሒዞም ጸኒሖምና። መጥቃዕቲ እንዳ ደቆ ምስ ተባህለ ግን ኣብኡ ንሕና እታ ቦጦሎኒ ኣዝያ ዝኸፈለትሉ ንእንዳ ደቆ ክንሕዝ ኣዝዩ ከቢድ መስዋእቲ ኢና ከፊልና። ብድሕሪኡ እንዳ ደቆ ድሕረና ጌርና ንቕድሚት ገስጊስና ማለት እዩ። ዕለት 29፣ ዕለት 1፣ ዕለት 2 ወርሒ 6 ማለት እዩ። ዝባን ሰራው ማለት እዩ። ሙሉእ መዓልቲ ክንዋጋእ ውዒልና፣ ከቢድ ነገር ኣዋጊእና። ስጋብ 7 ከባቢ ኣብኣ ተሰዊኦምና፣ ኣብ ዕለት 2 ማለት እዩ። ዕለት 2 ሕጂ ብየማንና 16 ነይሩ። እዛ ዝበን ሰራዊት ንጸጋም ዘላ ንሓሊቦ ገምገም ዘላ ቦታ ማለት እዩ። 16 ሓንቲ ኩጀት ከምዚኣ ከባብ ነይራ። ክልተ ኣዋልድ እየን፣ ዋላ ሕጂ ኣይርስዐን እየ፣ እተን ኣዋልድ ኩስቶ ኩስቶ ክብለን ኣይክእልን እየ። እንዳ 16 እየን፣ ክልቲኤን እንዳተባራረያ። ኣብዚኣ ብረት ቡምባ ይሕዛ ይድርብያ። በብታራ። ሙሉእ መዓልቲ ብዋላ ኣሃዱና እውን ዝገልፅዎን እዮም። ነፍሲ ወከፍ ሰብ ኣሃዱን ይገልፀን እዩ። ክልተ ኣዋልድ እየን። ሙሉእ መዓልቲ ካብ ንግሆ ስጋብ ምሸት ኣብ ኣኽራን ውዒለን። እዘን ኣዋልድ እዚአን ክልቲኤን ኣለዋ የለዋን ኣይፈልጥን፣ ኣሃዶም ገልፅዎን ተሰዊአን ኣይተሰውኣን ግን ኣይፈልጠን። እዘን ኣዋልድ እዚአን ግን እቲ ዝመረረን ዝኸበደን ኲናት ኣነ ክርስዕን ኣይክእልን። ዋላ ናትና እውን ዝመረረ ዝኸበደ ኩሉ ኣካይድና እንዲና፣ ከምቲ ናይዘን ኣዋልድ እዚአን ግን ኣነ ክዝክረን እደሊ። ብድሕሪ እዚ ውግእ ንግዚኡ ሃዲኡ፣ ህዝባዊ ግንባር ኣብ ወተሃደራዊ ምዕባሊኡ ለውጢ ክፈጥር ስለ ዝደለየ፣ ኣብ ወርሒ ነሓሰ 1990 ደቀምሓረ ክሕዝ ወጢኑ። 16 ጠቕሊሎም መፂኦም፣ ድሓር 52 ኣምፂናያ፣ ብምልእታ እታ ስሕበት ናበይ ኣምፂናያ ማለት እዩ? ደቡብ ጌርናያ ማለት እዩ። ስለዚ ናይ ባፅዕ ውሕስነት ፈጢርና ማለት እዩ። ካብ ኣተሓሳስብኡ፣ ካብ ሓንጎሉ ከም ዘውፅኣ ንባፅዕ ጌርና፣ ብኸምዚ እታ ግንባር ናይ ደቡብ ተመስሪታ።